ብዙሕ ኣይዛረብን፣ እዚ ዕድል ስለ ዝተዋሃበኒ የመስግን። ግን ከምቲ ንፈልጦ ንሕና ንመንነትናን ንህልውናናን ሕቶ ዘእተወ ወራር እዩ ኣጋጢሙና ወሪዱና ዘሎ። ነዚ ኢና ንምክት ዘለና። 7 ወርሒ ኣብ ውሽጢ መዓሙቕ ጸልማትን ጽምዋን ሞትን ብርሰትን ምምዝባልን ስደትን ጥሜትን መከራን መሪር ሓዘን ኢና ጸኒሕና። ኩሉ ኣሎ ዝተባህለ ክፋእ ኣጋጢሙና። ሕድሕድ ገዛ ትግራዋይ ኣነ ካብ ገዛና ብዙሕ ኣዝማድና ስኢንና ኢና። ኣብ ገዝኦም፣ ኣብ በረኻ፣ ኣብ ኩሉ ከምኡ ኩሉ ትግራዋይ ካብ ጫፍ ሑመራ ክሻብ ጫፍ ራያ ዘይተተንከፈ ትግራዋይ የለን። እዚ ከቢድ እዩ። The last 132 years ኣርባዕተ ግዜ ብከምዚ ወሪሮምና እዮም። ተመሳሳሊ ግን ከምዚ ዝመረረ የለን። ገና ዘይሰማዕናዮ ብዙሕ ኣሎ። ብዙሓት ምሁራትና ስኢንና ኢና፣ ብዙሓት ኣሕዋትና ስኢንና ኢና። ብድሮን ዝተወሰዱና ብዙሓት ኣለዉ። ሕዚ እውን ብብሕድሕድ ደቂቃ ብዙሓት መሓዙትና፣ ኣሕዋትና፣ ደቅና፣ ኣያታትና ንስእን ኣለና። እዚ ከቢድ እዩ፣ ከቢድ። እታ መተካእታ ዘይብላ ህይወት ኢና ንኸፍል ዘለና። ናይ ሚእትታት ገለ ከይኮንስ ኣሽሓት። ኣብዚ ዘረባ ህዝብና ክብል ከለኹ ይርዳእኩም እዩ ንመን ንመን ከም ዝሓቁፍ። ኣብ ትሕቲ ጽላል TDN ንገብሮ ስለ ዘለና ሓደ ሓደ ቃላት ንጠንቀቕ። ንሕና ንህዝብና ኢና ወፈያ ንእክብ ዘለና። ስለዚ እቲ ሓደ ሓደ ንጽውዖ ቃላት፣ ኣብ ትሕቲ ናይ US ገቨርንመንት ስለ ዝኾነ TDN ዝተመዝገበት፣ ንሕና ንኣርምድ ስትራግል ሳፖርት ኣይንገብርን። ንሕና ንህዝብና ኢና ንሕግዝ ዘለና። ስለዚ እንገብሮ ነገራትን ንዛረቦን በበይኑ እናተጠንቀቕና። ስለዚ እዚ ክንምክት ብኩሉ መዳይ ተኣሳሲርና ወፊርና ኢና 7 ወርሒ። ኣብ ዝሃለና ንሓሉ ሓድነትና ኣስጢምና ኢና ወፊርና። መሪር ዋጋ ኣብ ኩሉ ከፊልና ኢና። ዋላ እቲ ደገ ዘሎ ብስነ ኣእምሮ ሳይኮሎጂካል ወሪድዎ ዘሎ ጉድኣት ዓመታት እውን ጽግን ኣይኮነን። ካብቲ ዝገብሮ ዘሎ ቃልሲ ማለት እዩ። ኣብ ኣደባባያት ዓለም ደቅና ዝኸፍልዎ ዘሎ ዋጋ፣ ኣሕዋትና ዝኸፍልዎ ዘሎ ዋጋ እሱ ከም ዘሎ ኮይኑስ ብስነ ኣእምሮ በፂሑና ዘሎ መጉዳእቲ፣ ጭንቀት፣ ድቃስ ምስኣን፣ ኣብ ገዛ፣ ኣብ ናብራ፣ ኣብ ስራሕ በፂሑና ዘሎ ኩሉ ገና ዝፅብፀብ እዩ። እዚ ኩሉ መሪር ዋጋ እዩ። ግን ከም ሓደ ሰብ ኮይና ኣውስትራልያ ይሃሉ ካናዳ፣ ኣውሮፓ ይኹን ማእኸላይ ምብራቕ፣ ከም ሓደ ሰብ ኮይና ኢና ተንቀሳቒስና። ኣብዚ ኮይና ኣነ ዝሓስቦ፣ ኣውስትራልያ ኮይኑ ዝሓስቦ ሓደ ዓይነት እዩ። እዚ ፍሉይ ጸጋ እዩ ንህዝቢ ትግራይ። ሳይኮሎጂካል ሜክኣፕ ዝብልዎ እዚ እዩ። ከም ናይ ሓደ ስድራ ኣተሓሳስባ ብኡ ድማ ውፅኢታዊ ኮይንና። ሓያላን መንግስታት ኣብ ጎንና ኣሰሊፍና። ዋላ መሓዙት ኣይኹኑና፣ ንግዚኡ ድምፅና ኮይኖምና ኣለዉ። ዋላ ክንድቲ እንደልዮ መድማያይ ዝኾነ ስጉምቲ ኣይውሰዱ፣ ግን ኣብ ጎንና ተሰሊፎም ኣለዉ። ንሕቶና ተቐቢሎምና ኣለዉ። ድምፂ ኮይኖምና ኣለዉ። ንሕና እኮ ቅንጣብ ንጣብ ማይ ኢና ዓለም። ምስ ናይ ዓለም ህዝቢ ነፍስና ክነወዳድር ከለና ንጣብ ማይ ኢና። ኢቭን ዓብዪ ኢንፍሉወንስ ዘይብልና፣ ኢኮኖሚካሊ ይኹን ብጂኦፖለቲክስ ይኹን ብካሊእ ምንም ኢንፍሉወንስ ዘይብልና ህዝቢ ኢና። ግን ኣብ ሴኩሪቲ ካውንስል ዝኣክል ልዕሊ ሽዱሽተ ግዜ ትግራይ ኣጀንዳ ምዃና፣ ፕሬዚዳንት ኣሜሪካ ዝኣክል ከም ኣጀንዳ ሒዙ ኣብ G7 ክካተዐልና ከሎ፣ ዋላ ካልኦት እኳ ተዓንቀፍዎ። እዚ ፍሉይ ጸጋ ኢና። ሕብረት ኣውሮፓ ኩሎም እዚታት ብናይ ኩልና ጻዕሪ ከም ሓደ ስድራ ኮይንና ዘምጻእናዮ ውጽኢት እዩ። ሕዚ ድማ ናብ ዝበለጸ ብራኸ ደይብና ኣለና። ትማሊ ወዲ ወረደ ኢልዎ ኣሎ። ዋላ እቲ ደጋዊ ግዳማዊ ዝኾነ ሓይሊ ዘየለ፣ ብናይ ባዕልና ወታደራዊ ዓቕሚ ናብ ኣብኡ ቀሪብና ኣለና። እታ መዓልቲ ውድብ ገሊፃቶ ኣላ። ስትራቴጂካዊ መጥቃዕቲ ተጀሚሩ ኣሎ። ስለዚ ናትና ግደ ይንኪ ከይኮነ ይውስኽ፣ ይተዓፃፀፍ፣ ሞር ክንነጥፍ ይሓተና። ብኩሉ መዳይ ንሕና ብፅሒትና ሓንቲ እያ፣ ዲያስፖራ ሓንቲ፣ ካብ ሞት ምላሽ ዘለዎ ዋጋ ምኽፋል። ህዝብናን ሰራዊትናን ግን ኩሉ ምሉእ ከፊሉ ነታ ህይወቱ እውን ንሞት እውን እዩ ዝኸፍል። ሓታትን ተሓታትን ዋላ ተዘየለ ናትና ብፅሒት ካብ ሞት ምላሽ ዘሎ ዋጋ ምኽፋል እዩ። ሞት ዝሓትት ስራሕ፣ ሞት ዝሓትት መደብ የብልና። ተጋዳላይና ህዝብና ግን ሞት ምስ ሞት እዩ ገጢሙ ዘሎ። ስለዚ እታ ዝቐለለት እያ ናትና ብፅሒት። ካብ ህይወት ምላሽ ዘሎ ዋጋ ኢና ንሕተት ዘለና። ካብዚ ውሽጢ እቲ ሓደ እንታይ እዩ? ካብቲ ኩሉ እነካይዶ ኩለመዳያዊ ቃልሲ ውሽጢ ዓቕሚ ትግራይ ምውህላል እዩ። ዓቕሚ ትግራይ፣ እዛ ቃል እዚኣ ያዝዋ። እዛ ቃል እዚኣ ሕዚ ብመኸተ ካብ ኲናት ምውፃእና ጥራሕ ከይኮነ ንትግራይ ብክልተ እግራ ጠጠው ክነብላ ዓቕሚ ትግራይ ብኣውርኡ ኣባና ኣብ ዝባንና እዩ ዘሎ። ስለዚ ሕዚ ብመኸተ ሰላም ክነምፅእ፣ ምርግጋእ ክነምፅእ፣ ህልውናናን መንነትናን ክነረጋግፅ ኣብ መኸተ እንኸፍሎ እነውሕልሎ ናይ ገንዘብ ዓቕሚ ትግራይ ምፍጣር። እዚ ድማ እናገበርና መፂና ኢና። 2016 ኣምሓሩ ከፈናቕሉና ከሎ ጀሚሩ ንተመዛበልቲ፣ ካብ ኣንበጣ መፂኡና ከምኡ፣ ንኮቪድ፣ ንቀዳማይ ዙር መኸተ ተወፊና ኢና። ዝረኸብናዮ መሓውር በብውልቂ ንትግራይ እናደልደልና መፂና ኢና። ወራር ምስ መፀ እውን ዝሓለፈ፣ ብፍላይ እተን ዝሓለፋ ሰለስተ ወርሒ ብበዝሒ ገንዘብ ናብ ዓድና ኣትዩ እዩ። From all over the world፣ ብውልቂ፣ ብግሩፕ፣ ብፋሚሊ ዝተጠርነፈ ይኹን እምበር ብናተይ እምነት ሓንቲ ቅርሺ ዋላ ናብ ትግራይ፣ መሬት ትግራይ ተኣትያ ዋላ ፍርቃ ይስረቅዋ ኣብ ትግራይ እያ ወፃኢ ትኾንላ። ስለዚ ካብ ኣሜሪካ ይኹን ካብ ኣውሮፓ ይኹን ካብ ኤሽያ ካብ ኩሉ ትግራዋይ በብመሓውሩ ገንዘብ እናለኣኸ ብውሽጣ ውሽጡ ስርሑ እናሰርሐ እዩ ፀኒሑ። ሕዚ ድማ ዝያዳ ዝተዋደደ ኣፈፃፅማ ብግቡእ ዓቕምና ኣዋሕሊልና ክነብፅሕ ንኽእለሉ ኩነታት ይመቻቸ ኣሎ። ናብ መወዳእታ ምዕራፍ እዩ። ስትራቴጂካዊ መጥቃዕቲ ኢልካ ንድሕሪት ምምላስ የለን። 604ኛ ኮር ክንድምስስ ከለና እዩ ስትራቴጂካዊ መጥቃዕቲ ዝተሓንፀፀ። መራሕትና ኩሉ ነገር ኣፅኒዖም ወዲኦም ናብ ስራሕ ኣትዮም ኣለዉ። እዚ ነቲ ናትና ጉያ ድማ ሞር ክንጎይ ይገብረና፣ ሞር ዓቕሚ ክነውሓልል ክንጓየ። ናይ ሓደ ወርሒ ደሞዝ ናይ ገለ ገለ እሱ ንግደፎ። ኩሉ ዓቕምና ፀንቂቕና ብኣ ጥራሕ ጠጠው ነብሎ ኣይኮነን። ኩሉ ዓቕምና ፀንቂቕና እንወፍረሉ ግዜ እዩ መፂኡ ዘሎ። ኣብዚኣ ሓንቲ ነገር ከስምር ይደሊ። ኣብ ዝሓለፈ እውን ኣብ ዝኾነ መድረክ ኣልዒልና ነይረ። ዓቕሚ ትግራዋይ ኩሉ ወፈያ ማዕረ እዩ። ኩልና ብዓቕምና ክሳብ ዝወፈና፣ ዓቕምና ፀንቂቕና ክሳብ ዝወፈና፣ እታ ዓዲ ዓረብ ተቖፂራ ትሰርሕ 50 ዶላር ተዋፅኣን ኣነ ኣብ ኣሜሪካ መሊኡለይ 5000 ዶላር ተዋፅኤ፣ እዚኤን ማዕረ እየን። ማዕረ ክልቴና ብዓቕምና፣ ዓቕምና ፀንቂቕና ኢና ወፊና። እዚኣ ኣብ ኩለን መድረኻት ክነስምረለን ኣለና። ናይቲ ሓደ ዕዙዝ፣ ናይቲ ሓደ ንእሽተይ ዝበሃል የለን። ዓቕምና ፀንቂቕና ግን ክንውፈ ኣለና ኩልና። ዝዓበየን ዝነኣሰን ዝበሃል ወፈያ የለን። ናይ ኩልና ወፈያ ድማ ማዕረ እየን። እታ ሕቶ ክትኾን ዘለዋ፣ ኣነ ከም ውልቀ ትግራዋይ ኣብዛ ሰዓት እዚኣ ንትግራይ እንታይ ክገብር ኣለኒ ኢልና ንባዕልና ሓቲትና ዓቕምና ፀንቂቕና ኣብ ምውፋይ እዩ። ገደብ ኣይንግበረሉ። ንሓደ ወርሒ ኣዋፅእ፣ በቃ ኣብዚ ስቴት ለለና 100 100 ነዋፅእ፣ ኦር ከምዚ ንግበር ኣይንበሎ። ዓቕሙ ፀንቂቑ ግን ይወፊ ኩሉ ትግራዋይ። ዓቕሙ ህይወቱ ተይባላሸ፣ ሓንቲ ሲንግል ማም ሰለስተ ቆልዑት ሒዛ ከማይ ኣነ ደቂ ኣመሪቐ ዝወዳእኹ ሰብኣይ ማዕረ ክተዋፅእ ኣይትኽእልን። ክንድታት ትኽእላ ካብ ደቃ መንጊጋ ክተወፍያ ትኽእል፣ ዋላ 10 ዶላር ትኹን ትወፊ። ኣይነጭንቐላ። ኣነ ተሃልዩኒ ድማ ሴቪንግ ገለ ዝበሃል ሎሚ የለን ኣብ ትግራዋይ። ፀንቂቕና ንወፊ። ፅባሕ ሴቭ ክንገብሮ ኢና። ንሕና ተሓሊፍና እውን ደቅና ሴቭ ክገብርዎ እዮም ንትግራይ ንባዕሎም። ስለዚ ኦፕን ንግበሮ፣ ከምኡ ጌርና ንኸድ። ሓንቲ ነገር ክሓተኩም፣ ናብ 60ን ገለን ሰብ ይርኢ ኣለኹ ኣብዚ ዙም። ዝተወሰና ደቃይቕ ሓቢርና እስቲ ብሓሳብ ናብ ዝኾነ ቦታ ንኽድ። ኩልና ብሓደ ናብ ትግራይ ንኽድ። ትግራይ ንእቶ። ትግራይ ምስ በፃሕና ናብ ብፆት ንውረድ። ረኺብናዮም በፂሕና። እንትርፍ ንጠማመት ንተሓቋፍን ከመይ ኣሎ ናብራ ኢልና ከይንሓትት። ገጾም ንሪኦ ኣለና፣ ክዳውንቶም ንሪኦ ኣለና፣ ከይንሓትት። ግን ክንደይ ከ እዮም በዝሖም ኢልና ንርአ። ኣብ መዓልቲ ሓደ ሻብ ይብልኡ እንተበልና ኸ ክንደይ ክኸውን? ነናጋግር እርስ በርስና፣ ምስኦም ኢና ዘለና። ክዳንን ጫማን ካልእ ንግደፎ እሞ ኣብ መዓልቲ ክሳብ 50 70 ኪሎ ሜትር ዝጓዓዝ እሞ ንእስለ ናይ መንግስታት ፀላእ ዝገጥም ኣብ መዓልቲ ሓደ ግዜ ይብላዕ ንበል፣ ዋላ ቁራስ ቅጫ ብማይ። ካብኡ ንፀብፅቡ ክንደይ ይኾን? ሎም እኮ ዝተበተና ዱቄት ኣይኮንናን ወይ ሰለስተ ጋንታታት ኣይኮንናን፣ ኣርሚታት ኢና ፎርም ጌርና እኒና። ኣርሚ ትግራይ ኢና ተሰሊፍና ዘለና። ድሮ እኮ ኣርሚ ኣርባዕተን ኣርሚ ሰለስተን እናሰማዕኹሞ ኢኹም። ብሓባር ኣብ ማእኸል ስሕበቶም ይደስቕዎም ኣለዉ። ሓይሊ ሚዛኖም የዛብእዎም ኣለዉ። ብዜና ዓወት ንሕና ብጣዕሚ ንሕጎስ ኣለና። ዓቐን ሓሊፉ ፈሲሱ ሓጎስና። ግን ምስቶም ብፆት ኢና ዘለና። ብሓሳብ ህዝቢ ንርእዮ። ካብ ትማሊ ንግሆ ጀሚሮም ክሻዕ ሕዚ ኣብ ውግእ እዮም እኒአው። እታ ሓንቲ ቁራስ ቅጫ ኣብ መዓልቲ ሓደ ግዜ ኢልና ኣለና። ብማይ ገይሮም ዋላ ከምኡ ይብሉ ተበልና ብገንዘብ ክንደይ ይኾን እዚ? ካበይ ከ ይመፅእ? እዚአን ክልቴን ኣርሚ ኦኬ ኣብዚ ኣለዋ፣ ካልኦት ኣለዋ ኣርሚታት። ኣርሚ ሓደ እውን ሰጊራ ኣላ። ካልኦት ኣርሚታት እውን ክርወራ ይፅበያ ኣለዋ። ግን ክበልዑ ኣለዎም፣ ክሰትዩ ኣለዎም። ሓሲብናዮ ዶ? ሎሚ ሙሉእ ትግራይ ኢና ሸፊና። ኣብ መዓልቲ ሓደ ግዜ ይብሎ ኢልና ካልኩሌት ንግበሮ። ሓንቲ ግዜ እውን ቁራስ ቅጫ ትኹን ኢልና ዋላ ብ2 ቅርሺ ወይ 3 ቅርሺ ንሕሰባ። ኣብ ሙሉእ ትግራይ ዝሸፈነ ኣርሚታት ካበይ ይመፅእ? ሓረስታይ ትግራይ ተኾነ ኩሉ ተወዲእዎ፣ ኩሉ ጥሪቱ ተወሲደን ተሓሪደን፣ እኽሉ ወሪሮሞ፣ ዝውሰድ ወሲዶም ንኣምሓራን ኤርትራን፣ ዝቃፀል ኣቃፂሎም፣ ሓመድ ዝልወስ ለዊሶም፣ ናውቲ ናብ ማሕረስ ናውቲ ኩሉ ኣቃፂሎሞ፣ ሰይሮሞ። ጥራሕ ኢዱ እዩ ተሪፉ። ክሻ ሕዚ እናተቓለሰ ግን ከም ዝዓንገሎም ምግበይ እውን ነጊሩና፣ ወዲ ወረደ እውን ነጊሩና። ሳላ ህዝብና ኢሉ። ህዝብና ካበይ ከምፅእ ድዩ? እሞ እታ ኣብ መዓልቲ ሓደ ግዜ ትብል ብኣ ሒዝና እስቲ ናብዚ ንመለስ፣ ናብ ገገዛና፣ ናብ ዲያስፖራ። ርኢናዮ። ሓረስታይና ርኢናዮ። ህዝብና ኩሉ ርኢናዮ። ካብ ብፆት ምስ ተመለስና ብሓሳብ ናብ ገዛና ኮይንና ንባዕልና ንነፍስና ንናብራና ንጠምት እስኪ። ክንደይ ግዜ ንበልዕ? ሎሚ ሳመር እዩ ኣብ ገሌና። ኣብ መዓልቲ ክልተ ግዜ ክዳን ዶ ንቕይር? ክልተ ግዜ ዶ ሻወር ንወስድ? ኣብ ደገ ድራር ንወፅእ ዶ? ምስ ደቅና ምስ መሓዙትና ኣልኮል ንሰቲ ዶ? ኣብኡ ግን እናሰተና እናበልዓና እንታይ ዲና ንፅበ ኣለና? ዜና ዓወት። ካብ መን? ካብቲ ቁራስ ቅጫ ዝብልዕ ዘሎ ንኣኡ ስኢንዋ ዘሎ ህዝቢ። 5 ወርሒ ጫማ ዘይቀየረ ህዝቢ። ኧረ ክዳን ጠቕላላ ካብ ዝወፅእ እውን ዘይቀየረ፣ ሓንቲ ክዳን ምስ ተኸደነ ብርሃነ ይርእየካ ኣለኹ። ብርሃነ ሃይለ፣ ረኽቦም ኢኻ መሓዙትካ። ክዳን ይቐየሩ። ንዓዮም እኒአው። ካብኣቶም ኢና ዓወት ንፅበ ኣለና ኣብዚ ኩነታት እዚ እናሃለና። እቲ ናትና ረእይዎ ኣበይ ከም ዘለና። እቶም መዓልቲ ኩሉ ኣንቶ ስልኪ የዋግእ ነይረ። ካብ ትማሊ ወጋሕታ ጀሚሩ ክሻዕ ሕዚ ንደቓይቕ እውን ይዓረፉ። ጸላኢ ስሕበቱ ምስ ተዋቐ ካብ ኩሉ ዳይሬክሽን ገሊኡ ካብ መቐለ ክወፅእ፣ ገሊኡ ናብኡ ከባቢ ክመፅእ፣ ካብ ኩሉ ዳይሬክሽን እናመፀ ይፀፍእዎ ኣለዉ። ዝብላዕ ኣግንዮም ክበልዑ ይኮነን የብሎምን እውን። ስለዚ ንገለ ንገለ ክሓቶ ንሚኪ ንመኣዛ ንነቢያት ኣብ ስቴጅ ወፅአን ንኣኹም ክጥብራ ንኣና ክጥብራ ኖ ኣበደን። ኩልና ኢና ክንወፍር ዘለና። ኩልና ኢና ካምፔን ክንገብር ዘለና። ኩልና እዚኣ ግዜ ከምኣ ጌርና ተዘይሓሊፍናያ እታ ሓፃር ዝበልናያ ቃልሲ ክትናዋሕ እያ። እታ መሪር ዝበልናያ ሞር ዕረ ክትኾነና እያ። ሞር ሰብና ክንስእን ኢና። እዚ ኣብ መጨረሻ ኣብፂሕናዮም ኣለና። ሶኒ መረፃ ክሻው ዝገብር ዓለም ዘስደምም ስርሒታት እናሰርሓና ኢና። ገሪምዎ ኣሎ ዓለም እውን። ካብ ሞት ተሲእና ኣለና። ኣእሚኖም ኣለዉ ንብዙሓት ዓድታት። ኣጥፊእናዮም ኢና ዱቄት ኢና ዝበሉና። ሕዚ ግን ኣሪኦምና፣ ኣሪእናዮም፣ ኣሪኦምና። ኣማኢት ፎሬነርስ ኣለዉ ኣብ መቐለ። ይርእይዎ ኣለዉ። ኣብ መቐለ ኮይኑ ክትኩስ ከሎ፣ ኣብ መቐለ ኮይኑ ናብ ሳምረ ገፅ፣ ናብ ኣስዓላ ገፅ ዝትኩስ ዘሎ ሮኬታት ክወፅእ ኣይከኣለን፣ ፈሪሑ። ኣብዚ በፂሕና ኣለና። ነዚ ክንፍፅሞ ንኽእል ዲያስፖራ ኢና። ኣብታ ቁራፅ ቅጫ ሓንቲ ቅጫ ንወስኸላ ፕሊስ። ንፅባሕ ድሕሪ ፅባሕ ዝበሃል ነገር የለን። ፈፂሙ ማንም ክኸፍሎ ዘይኽእል ዓለም ከፊሎም ኣብ ጫፍ ኣብፂሖምና ኣለዉ። ኩሉ ዋጋ ከፊሎም፣ ህይወት እውን። ንሕና ግን ሓንቲ ጁባና ገዲፍና ኣብታ ሓንቲ ጁባና ዘላ ንኽፈል ኢና ንብል ኣለና። ካብ ክልተ ቢራ ሓንቲ ቢራ ንኣቶም ንኽፈል ኢና ንብል ኣለና። ስታርባክስ ሰለስተ ኣርባዕተ ግዜ ንሰትዮ ገዲፍና ሓንቲ ንኣቶም ንሃቦም ኢና ንብል ኣለና። ናብራና ጎዲእና ኣይኮነን፣ ግን ፀንቂቕና ነዛ ግዜ እዚኣ ንሕለፋ። እገለ ንእገለ ክመኽሮ የብሉን። ማንም ንማንም ኣዛዚ የለን። ንለዓል ዲያስፖራ ካብ ህይወት ምላሽ እዚኣ ኢና ተሓቲትና። ሓታቲ እውን የለን፣ ባዕልና ኢና ተላዒልና። 7 ወርሒ ዓገግ ኢልና ኢና ፍቑድ ኣደባባያት። ኣብ ከተማታት እቲ ዝተመዛበለ እቲ ካሊእ ካሊእ በቲ ዲፕሎማስያዊ ቃልሲ ሓገዝ ከርክብ ንኡ ድማ ንደፍአሉ። ካልእ ግን ናይ ውሽጥና ድማ ባዕልና ንሽፍኖ። እና